ዜጋታትና ዝፃወት ማለት እዩ። ተላኢኹ መፂኡ፣ መጀመርታ እኮ ማይዓይኒ መፂኡ፣ ብቤተ ክርስቲያን እዩ ኣትዩ ማለት እዩ። ፃድቕ መሲሉ ደብተራ እዩ ዝበሃል በቲ ሳጉኡ ማለት እዩ። ተረዲኣኒ? ደብተራ ይኹን ኣይኹን ኣምላኽ ዋኑ። ሰሚዕኻኒ? ፃድቕ መሲሉ መጀመርታ ቤተ ክርስቲያን ኣትዩ ማይዓይኒ። ምስቶም ኣቐሽቲ ተዘራሪቡ ፋሕፋሕ ኣቢልዎም ገለመለ። ምስኦም ምስ ተባኣሰ ዝኾነ ነገር፣ ምስ ተወገዝዎ ዝኾነ ነገር ኣብቲ ቤተ ክርስቲያን እውን ገጽ ምስ ከልእዎ፣ ኣብቲ ናይ ኣመራርሓ ብሎክን ዞንን ወሪዱ እንዳገበለ እንዳገበለ ከዓ ነታ መዓስከር ጠቕሊልዋ ማለት እዩ። ማንም ዝፈልጦ ሓቂ እዚ። ኣብ መዓስከር ዝነበረ ሓደ ሓደ ይፅሓፍ ይእቶ ይመልሰለይ ማለት እዩ። ኣነ ኣትዮም ኣለዉ እዚ። ባይ ዘ ወይ ክትኣስራ ኢለ እየ እምበር ኣትዮም ኣለዉ እዚ። ምልስልካ። ስለዚ ኣነ ብስምዒት ስለ ዝዛረብ ዘለኹ እየ እምበር፣ ማንም ዝፈልጦ ሓቂ ስለ ዝኾነ እዚ ብዙሓት እውን ብሰንኪ እሱ፣ ብሰንኪ ሰዓብቱን ተጨወዩን ተኣሰሩን ተባሳበሱን ኣሕዋትና ኣለውና ንምባል እዩ። ኣነ እንታይ እኣምን መሲልካ? ሕጊ ዝጠሓሰ ሰብ፣ በደል ዝገበረ ሰብ ክቃላዕ ኣለዎ፣ ኣብ ሕጊ ኸዓ ክበጽሕ ኣለዎ እዩ። ያ። ነዚ ግልባብካ ኣሊኻ ክትዛረብ ከለኻ ዝተሕግዞ ኣለኻ ንዑ። ነቲ ሰብ ዝተሕግዞ ኢኻ ዘለኻ፣ ነቲ ኣካል። ሕጂ ዓንተ ወይ ክዓጾ ነይርኒ ማለት እዩ? ኖ፣ ኖ፣ ኖ። ትሕግዞ ኣለኻ፣ ትሕግዞ ኣለኻ። ዳእ ሚንሲ ካልእ በደል ከይፈጸመ እስኪ ንኽተሓዝ ትሕግዞ ኣለኻ። ክትዓጾ፣ ተቃልዖ እምበር እንታይ ኮንካ ትዓጾ? The reason ነብሱ ክከላኸል ጸውዕዎ ዝበልኩኻ ኸዓ ስለ ዘይፈልጦ እዩ። ዝብሎ ዘለኻስ ኣነ ይፈልጦን እየ። ማዕበል ሓንቲ ክነግረካ እንዶ፣ ኣነ ዝኾነ ነገር ኣብኡ ከለኹ ተዛሪበካ ሲ መን ምዃነ ኣይትፈልጠን እንዲኻ። ሕጂ እኮ ቀሪጽካ ክትወስደኒ ካብ ስእሊ። ፈልጥ እያ እኮ። እንዳዛረብ እኮ ስምዓኒ፣ እስኻ ደይኮነ እኮ ማንም ሰብ ቆሪጹ ክወስደኒ እዩ። እስኻ ጥራይ ኣይኮነን ተቓላሲ፣ ኩልና ተቓለስቲ ኢና። ኣብዚኣ ክትሕዛ ኣለካ ማለት እዩ። ተረዲኣኒ? ኣነ ኣብ ነብሰይን ኣብ ነብሲ ንጹሃት ዜጋታተይን ዝኾነ ነገር ዝወርድ በደል ንድሕሪት ኣይብልኒ ኣነ። ሸፍኖ ሸፋፍኖ ዝበሃል ነገር ምሳኻ የለን። ኣለኹ እኮ። ኖ፣ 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 ሕዘኒ እሞ ሕዘኒ። ሕጂ ኣነ ሸፍኖ ኣይኮንኩ ለካ ዘለኹ። ትሕዘኒ ኣለኻ ድኣ? እዚ ሰብ እዚ ኣበይ ዓዲ ኣሎ? ኣብ ሕጊ ክቐርብ ስትሕግዞ ኢኻ ዘለኻ። ንዕኡ ስትሕግዞ ኣለኻ። ነቲ ገበነኛ ስትሕግዞ ኣለኻ። ከዛ ኣብ ሕጊ ክቐርብ ኣለዎ። ኣበይ ዓዲ ኣሎ? መን ይበሃል? ኦረዲ ስእሉ ስለ ተራእዩ ስለ ዘሎ ኣበይ ናይ ዓዲ ኣሎ? ክተሓዝ ኣለዎ። ተረዲኻኒ? እዚ ከዓ ሓንሳብ ስለ ደይፈለጥካ እምበር ኣበይ ዓዲ ኣሎ ኣረጋጊጽና፣ ብወሳብ ግሩፕ ጌርና፣ ንሕና ዘድልየና ዘሎ ጭብጥታት ኣለና እኮ። ተወሳኺ ጭብጢ እውን ዝኾነ ነገር፣ ኣነ እውን ከምዚ ከም ተበዲለ፣ ኣነ እውን ዝኾነ ነገር ብርኡይ ብውልቂ ከምዚ ከምዚ በዲልኒ እዩ፣ ከምዚ ዝኾነ ነገር ህይወት ሓወይ ቀቲልለይ፣ ወይ ድማ ዝኾነ ነገር ብሰንኪ እሱ ከምዚ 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 ኮይነ እየ ዝብለና ሰብ ተወሳኺ ኢና ደሊና እምበር፣ ጭቡጥ ሓበሬታን ጭቡጥ መርገጽን ዘለና ሰባት ኢና። ኸላስ። ፈቲኻ ጸሊኻ ማለት እዩ። ኣነ ስለ ደይሰማዕኹ እየ ኣብ ዩቲዩብ እየ ጸኒሐ። ሕጂ ናብ ቲክቶክ መጽእ። ሰምዓ ትኽእል ኢኻ፣ ዝኾነ ነገር ኣብ ማንም ዝርጋሕ የብሉ እዩ። ኣብ መንጎ ክንኣተኩም ነዊሕ ተዛሪበ። ቀጽሉ፣ እስከ ወዲ ዓይኖም ቀጽል። ኣነስ እንታይ እየ ክብል ደልየ? ሓደ ብሓፈሻ እዚ ሰብ እዚ ስድርኡን ደቁን ነብሱን ኣብ ካልእ ሃገር ከም ዝነብር እየ ሰሚዐ፣ ከምታ ዝሰማዕኽዎ ማለት እዩ። ካልእ ኣብታ ዝበላ ዘረባ እንታይ እያ ነይራ? ተቃወምቲ ዝመጸ ገንዘብ ኣይንቕበልን ኢና መሊስናዮ። ንምንታይ መሊስዎ? ዝግዋንኡ። ሓራይ ነዚ ህዝቢ እዚ ተጸጊሙ ዘሎስ ካብ ተቃወምቲ ዝመጸ ገንዘብ ሂብናዮ። ደሓር ከ ካበይ ኣምጺኹሞ? ንምንታይ ተቐቢልኩሞም እንተ ደኣ ኢሎምና፣ መን እዩ ዝብሎ እዚ ሰብ እዚ? መን እዩ ዝሓቶ? መን እዩ ዝሓቶ? መን እቲ ንምንታይ ንጽጉማት ካብ ተቃወምቲ ዝመጸ ገንዘብ ዓዲልካ ኢሉ ዝሓቶ ኣካልሲ መን እዩ? እዚ ሰብ እዚ እንታይ ዓይነት ሰብ እዩ? ናይ መን ልኡኽ እዩ? ኣብ ስደት ኮይንካ፣ ኣብ ካምፕ ተቐሚጥካ፣ ቁሩብ ቁራቡ እሞ ኸዓ ኣቦታትና መሸላ ዝወደቐ ኣርዮም ክበልዑ ካብ ትርእየሉ ዝኸፍእ ዓይነት ውርደትን ውድቀትን ወላ ሓንቲ ነገር የለን። ካብ ሰልጠነ ይምጻእ፣ ካብ ሰይጣን ይምጻእ፣ ካብ ገብራ ይምጻእ፣ ካብ ዓንዳይ ብዘየገድስ። ምናልባት ደብተራ ኢሎሞ እሞ፣ ብዙሓት ሰባት እውን ፈሪሖሞ በታ ሽም ደብተራ ትብል። ዋላ ስእልና ወሲዱ ከጥርጠና ይሕደር፣ ካብ ሓቂ ምዝራብ ድሕር ኣይንብል እዩ ነይሩ። በቃ። ዋላ ሪት የብለካ ኣለኹ። ኬድ፣ ኬድ፣ ና፣ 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 ና። ከምኡ ዝበሃል ነገር የለ፣ ና። በደል እንታይ? ኣሎ፣ ኣሎ። ዘረባ ሓደ ሰሚዕኻ ከዓ ኣይትፍረድ። እዚ ወዲ ናይ ውሽጢ ፅልኢ ዘለዎ እዩ። ፅናሕ፣ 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 ሓንሳብ፣ ሓንሳብ፣ ኣብ መንጎ ይእተው። እንታይ ገሩ መሲልኩም ኣብ መንጎ ይእተው? ወዲ ዓይና ፅናሕ። ማዕበል ሓወይ፣ እታ ዝሰማዕናያ እንዲና ንዛረብ ዘለና። ፅናሕ፣ ፅናሕ። ሕጂ ጌጋ እዩ። ኣነ ፅናሕ ወዲ ዓይና ማዕበል። እዚ ሓውና ግልባቦ ቀሊዑ ተዛሪቡ። ንዓይ እዛ ዘረባ እታ ኣነ ዝሰማዕኽዋ ሞኒካ ነዚ ወዲ ካብ ተቃወምቲ ዝመፀ ሓገዝ ኣይንቕበል ኢና ከም ዝበለ፣ ንምንታይ ከምኡ ክኸውን ኢልና እውን ነቒፍናዮ ማለት እዩ። እዚ ዝገበሮ ግን ካብኡ ንላዕሊ እዩ። እስካ ንለኻ ሕጂ ግልባቦ ቀሊዑ ክስቶ ወዲ ክስቶ ኢሉ ኣስማት ክዝርዝር ተጀሚሩ፣ ኣነ ከዓ ግዳይ እየ እንድሕር ተኢሉ ኣነ ነዚ እየ ድኣምን። እቲ ሰብ እውን ነብሱ ክከላኸል ክመፅእ ይኽእል እዩ። እንድሕር ሰለስተ ሰብ ርእስኻ የላ እንተኢሎምኻ ሃሰስ በላ እዩ። ጭብጥኻ የርእየሉ ኣሎ። ፅሑፍን ገለመለን የምፅእ ኣሎ። ሕጂ እዚ ወዲ ኤኒታይም ክመፅእ ደስ ብለና ኣብዚ ነብሱ ክከላኸል ማለት እዩ። ተደይኮነ ግን ኣብ ፈረንሳይ ዘሎ ብሉ ኣለዉ። ኣጋጣሚ ኣይነበርካን ክትከውን ላ፣ ሓንሳብ ማዕበል፣ እንታይ ኢለ መሲልካ? ኣብ ናይ ሞኒካ ሲ ሓንቲ ሓፍትና እዝኑ ፀጊዓ እያ ኣስሚዓቶ። እዝኑ ፅጋዕ ኣቢላ ንሕና ብጥይት ክንህረም ከለና፣ ንሕና ክንሽገር ከለና ንስኹም ኣዲስ ኣበባ ኢኹም ትሃድሙ ነይርኩም ኢላቶ። ምስኦም ዘላ ከሎ ብጥሜት ክንለሓስ ከለና፣ ኩናት ክመፅእ ከሎ፣ ብጥይት ክንህረም ከለና እስኹም ትሃድሙ ኢኹም ነይርኩም። ንፅባሓይታ እንታይ ተረኺቡ ኢልኩም ተመሊስኩም ደሃይና ትገብሩ። ኩሉ እዚ ፕሮሰስ ተዓፅዩ ከሎ ንስኻን ምስ ቤተሰብካን፣ ኣነ ዝፈልጦ ቤተሰበይ ብቐረባ እውን ምሳኻ መሳርሕትኻን ወፂኹም ኢኹም። ከመይ ጌርኩም ወፂኹም? ብኸመይ ወፂኹም? እዝኑ ደጊፋ ኣስሚዓቶ እያ። ሕጂ ብዙሓት ሰባት ዝኸስዎ ተደኣ ሃልዮም ሰብ እዚ በለፀኛ እዩ። ዋላ ድላይ ይግበረና፣ ዋላ ይቕተለና፣ ክሱ እሙ። ወላዲተ ይብለኩም ኣለኹ። ኣልግስዎ፣ መን እዩ ስልጣን ሂቡ? ባዕልኹም ተመሓደሩ፣ እቶም ኣብቲ ዳባት ዘለኹም። ብፍላይ ኣብ ውሽጢ ዳባት ዘለኹም ሰባት ንዓይ ብውሽጢ ፀሓፉለይ እሞ ኣነ፣ ርኸቡኒ፣ ብእውነት ርኸቡኒ። ኣይተረዳእኻንን ብራዘረይ። ምቕታልን ዘይምቕታልን ኣይኮን። እሱ እኮ ገዲፍዎም እኳ ይወፅዩ። ዓመት ገይሩ ኣሎ። ኣብ ፍራንሳስ ዓመት ገይሩ ኣሎ። ተረዲኻ ኣለኻ? መጀመርታ እዚ ሰብ እዚ ኣብ ግዜ ሰላም መፅዩ። ብኸመይ ፕሮሰስ ገይሩ ናብ ፈረንሳ ወፂኡ ዝኾነ ነገር እዚ ናቱ ብኸመይ ኣነ እንድሕር ሓላፊ እየ ከምኡ ተኾይኑሲ ንዓሞ ላላ ድሕር ኣብ ዳባት ተነይሩስ ብኸመይ ፈረንሳ ኣትዩ ዝወዲ እዚ? እሱ እኳ እዩ መሓይታቶ ዝኾነ ነገር እንታይ ይምልከተኪ? ኣነ ኩሉ ስደተኛ ዝኾነ ነገር ፕሮሰስ እንዲ ዝወፅእ ፕሮሰስ ክወፅእ ኣይክእልኒ። ኣነ ናትኩም ሓላፊ ክኸውን እንደ ወፅእ ካብ ኤርትራ ኢልዋ። ሕዘኒ ባ ማዕበል። መጀመርታ ስምዓኒ፣ ኩሉ ግዜ ካብ ብቀዳማይ ሒዝካ ሓንቲ ቶፒክ ሒዝካ ኢኻ ትጓዓዝ ነርካ። ተረዲኻ ኣለኻ? ንሕና ኣብ ኤርትራ ዘሎ ህዝቢ ብሓፈሻ ዝኾነ ነገር ክንረድኦን ክንድግፎን ንደሊ ኢና ማለት እዩ። ግን ኩሉ ግዜ ኣብ ኢድካ ዘሎ ጨርቅስ ዳርጋ ወርቂ። ኣብ ኢድና ዘሎ ከየፃፈፍና ዝኾነ ነገር ናብ ርሑቕ ዘሎ ናብ መንግስቲ ዘሎ ክንፍንጥስ ኣይንደልን ኢና። መጀመርታ ምሳና ዘለዉ እዮም ዝኸፍኡና ዘለዉ። ህዝብና ዘባሳብሰሉና ዘለዉ፣ ህዝብና ጠውዩልና ዘለዉ ማለት እዩ። ትፈልጣ ዘለካ። እሱ ይኮነ እቲ ጉዳይ። እዚ ሰብ እዚ ንምንታይ 5 ዓመት ገይረ ካብ ኤርትራ ትብለ፣ ካብ ዝመፅእ፣ ካብ ኤርትራስ 5 ዓመት ገይረ ትብል ኣለኻ? ንምንታይ ዳ ኣነስ ክንድዚ ክንድዚ ገይረ ናይ ኣሜሪካ ካብ ዝሳለጥ? ንምንታይ ደኣ ከይድካ ኣብ ከምዚ ዓመት፣ ኣብ ውሽጢ 3 ዓመትን ገለንሲ ንምንታይ ደኣ ፈረንሳ ከይድካ ኢላቶ? ይምልከተኪ ድዩ ኮይኑ ኢልዋ። ይበሃል እዩ እዚ። ንፈልጦ ኢና ኩልና ናይቲ ናይ መዓስከር ኣገባብ ማለት እዩ። 18 ዓመት እየ ገይረ መዓስከር ኣነ። ፈቲኻ ጠሊኻ። ናተይ ካርደሲ K91 እዩ ነይሩ ናይ መዓስከር ናይ ሽመልባ ማለት እዩ። ከምዚ ጉድ ጉድ ኣለዎ ትብሉ ተሃሊኹም ኣብ ፈረንሳ እንድሕር ተሃሊስ እንታይ ንግበር ኢኻ ትብል? ኣብ ፈረንሳ እንድሕር ክፈትሉ ኣለኩም። እዚ ሰብ እዚ ግን ጉዱስ፣ ጸገሙስ ከምዚ ከምዚ እዩ ኢለ ነገረካ ጸኒሐ። ማዕበል ሰላም፣ ሰላም፣ ሓንሳብ እሞ ሰላም፣ ሰላም፣ ማዕበል። እዚ ወድስ ጽናሕ፣ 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 ስማ። ጽናሕ፣ ጽናሕ። ኣብዚኣ ደኣ ኣተው ኣለዉ። ተኽእሎ እንድሕር ዘይብልና ኮይና ኦኬ፣ እንታይ ደልየ መስለካ? ኣነ ሕጂ ብዛዕባ ድሃይ ሓወይ ክፈልጥ ደልየ። ድሃይ ሓወይ ኣበይ ከም ዘሎ ስቲል ክሳብ ሕጂ ዋላ ሓንቲ ንፈልጦ ታሪክ የብልናን። ማለት ኣብቲ መዓስከር ነይሩ፣ ሕጂ ክጠቕሶ ጸኒሑ እዩ ሽሙ። ተረዲኻኒ? ኣንጎሶም ወዲ ሻምበልሲ ስቲል ክሳብ ሕጂ ኣበይ ከም ዘሎ ዋላ ሓንቲ ድሃዩ ኣይንፈልጥን ኢና። ኣቦ ሰለስተ ቆልዑ፣ ስድራ ገዲፉ ምሳይ ተኣሲሩ ነይሩ፣ ምሳይ ተኣሲሩ ነይሩ። ፊልሞን፣ ምሳይ ድሃዩ ተለካ ብግልፂ ንገረና ፕሊዝ ብራዘር፣ በጃኻ። ማለት እዚ ዝግበር ዘሎ ጽናሕ፣ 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 ጽናሕ እሞ፣ ጽናሕ፣ ኣይትኮላለፉ፣ ኣይትኮላለፉ እሞ፣ ጽን ኢልካ ስማዓዮ። ድሃዩ ካብ ዘጥፍእ፣ ሪኻ ኣለኻ ማዕበል ሓወይ። ማለት መሻሎ እቶም ስድራ ብጣዕሚ ይሻቐሉ ኣለዉ፣ ብጣዕሚ እንታይ ሽሙ ገብሩ ኣለዉ። ብጣዕሚ ስቲል ክሳብ እዚ ሕጂ ሰዓት ዋላ ሓንቲ ድሃይ ዝበሃል የብሎም። 3 ዓመት 4 ዓመት እዮም። ሕጂ ሰብ እዚ ኣቦ ቆልዑ እዩ፣ ስድራ ገዲፉ ገለመለን እዩ ዘሎ። ተኣሲሩ ድዩ ዘሎ፣ ብሂወት ድዩ ዘሎ፣ ስቲል ክሳብ ሕጂ ነይሩ። ኦኬ፣ መልሰሉ፣ መልሰሉ። ኣይተውፃእ ፊሊ። ናባይ ድያ? እወ፣ ናባኻ እያ። ኣነ ይብለካ ከለኹ ተኣሲርና፣ ኣብ ሽረ ተኣሲርና ነርና። ሰላማዊ ሰልፊ ወፂኡ ኣብ ደባት ማለት እዩ። ማንም ዝፈልጦ ሓቂ እዩ እዚ። ሰሚዕኻኒ? ገሊኣ ተጨውያ፣ ገሊኣ ከዓ መዓስከር ተመሊሳ። ንሕና ኣብኡ ኮለና እንዳ ሻዕብያ መፂኦምና። እንዳ ሻዕብያ ኲናት ምስ ጀመሩ ብሸራሮ ሽዑ ገዲፎምና ምስ ሃደሙ፣ ንሕና ኣብኡ ኮለና መዓስከር ማይ ዓይኒ ወሪድና። መዓስከር ማይ ዓይኒ ከዓ ሃዲምና ደባት መፂና ማለት እዩ። እቶም ምሳና ዝነበሩ ሰባት ግን ደድሕረና ስለ ዘይሰዓቡ፣ ኣብ ዘለናይ ኣሰር ስለ ዘይሰዓቡ፣ ናቶም ድሃይ ክንሓትት ወይ ድማ ናቶም ኣበይ ህላውነቶም ንክንሓትት ግን ግዴታና ስለ ዝኾነ ኢና ንዛረብ ዘለና ማለት እዩ። እዚኣ ትመስል እቲ ሓቂ። ናይዚ ሓዊ እዞም ሰባት እዚኦም ግን ንሱ ከም ዘጥፍኦም ወይ ድማ ንሱ ዝኾነ ነገር ከም ዝሸንከረሎም ግን ንፈልጥ ኢና። ብድሕሪኦም እውን እሶም ዝኾነ ነገር ንሕና መፂና ናብ ማይ ዓይኒ እውን በዓል ቶፊቅ ብርሃነ ሓይለ ኤድሪክ ዝበሃል ኣብ ማይ ዓይኒ፣ ማይ ዓይኒ ዝነበርኩም ሰባት ሓደ ሓደ ፃሓፉ ኣብዚ ክትኣትዉ ትኽእሉ ኢኹም። ብርሃነ ቶፊቅ ኣብ ከመይ ሰዓት ክንደይ ወሲዶሞም ኣብዚ ክነግረኩም እየ። ትፈልጥዎም ሰባት እንድሕር ሃሊኹም እውን ኣብ ሓደ ሓደ ፃሓፉ። ማይ ዓይኒ ዝነበርኩም ሰባት ክውልውሉ ኣይንበል። ቪድዮ ከፊተ ይዛረብ ፀኒሐ፣ ሕጂ እውን ቪድዮ ክኸፍት ይኽእል እየ። ንስለ ኣሕዋትና ደው ንበል። ንስለ ሓውና እንታይ ይበሃል ንግበር። ኤርትራውነት ማለት እንታይ ማለት ድዩ? ንምንታይ ደኣ ዝኾነ ነገር ኣነ ፈቲኻ ጸሊኻ ደጋፊ ኮንኩ ተቃዋሚ ኮንኩ ማለት ስጋብ ሰዓት እዚ ኣነ ስቕ ኢለ እየ ነይረ። መሪርኒ እየ ዝዛረብ ዘለኹ። እቲ ሓቂ እየ ዘብል ዘለኹ እምበር ኣነ ብጸግዒ ናይ ብርጌድ ንሓመድ ኮንኩ ጸግዒ ናይ ህግደፍ ኣይኮንኩ ማለት። ግን ምር ክብለካ ከሎ እቲ ሓቅታት ስለ ተውፅኦ እየ ዘውፅኦ ዘለኹ። ፈቲኹም ጸሊኹም ማለት። እዚኣ ትመስል እታ ጉዳይ። ሓደ ሓደ ጸሓፉ እስኪ ትፈልጥዎ ወዲ ተኣምር ህዝባዊ ግንባር ኣቲኻ ኣለኻ ኣብዚኣ። ህዝባዊ ግንባር ትብል ኣለኻ። ቪድዮ ክፈት። ቪድዮ ክፈት። ቪድዮ ክፈት። ሓደ ወዲ ዓይነ ማለት። ኦኬ። ዘለዉ እትው ኢኻ። ኣነ ቦታ ክገድፈልኩም እየ። ማሺ፣ ማሺ። ተኺኢልኩም። ህዝባዊ ግንባር ትብል ኣለኻ። ወዲ ህዝባዊ ግንባር ሓደ ሓደ ጌርካ እሞ ቪድዮ ከፊትካ ተዛረብ። ቪድዮ ከፊትካ ተዛረብ። ወዲ ህዝባዊ ግንባር ኢልካ ኣለኻ። ሚት ኣለኻ። ሪኻ ኣብ ታሕቲ ክትጽሕፍ ጸኒሕካ እቱ ኢልካ ግን ብጭቕ ክትብል ኣይከኣልካ። ንምንታይ ሓንሳብ እሞ ማዕበል ንምንታይ ኢኹም ግን ኣሕዋት ኣብዚኣ ሓንቲ ክነግረኩም ማለት እዩ። ኖ፣ ሓስዩ ክብል ጸኒሑ ቪድዮ ክፈት። ስለ ኣሕዋትኩም ዝኾነ ነገር ኣይስምዓኩም እንድዩ? ስለ ዝኾነ ነገር ንምንታይ ድያ ዝኾነ ጽቡቕ ነገር ኣይንፈቱን ዲና? ጽቡቕ ነገር ኣብ ሃገርና ተዝህሉ ስለምንታይ ኢና ንስደድ ደኣ? ክትዛረቦ ዝሓሰብካ ስለምንታይ ዘሕፍረካ? ወይ እንታይ ዘስግአካ? ጽናሕ ደሓን እዩ። ኖ፣ ኖ፣ ኣትዮም ኣለዉ። ነዚ ወዲ ህዝባዊ ግንባር ተጋጊ ክብለካ ጸኒሑ ሲ ቪድዮ ክፈት ምስ በልና ሃዲሙ ከይዱ። ኤኒወይ ቀጽል፣ ምስኡ ዝነበርኩም እዞም ሓደ ሓደ ዝገበርኩም የእትየኩም ኣለኹ። ቀጽሉ። ኣድሚት ገርኩም ቀጽሉ። ማዕበሊኖ። ያ። መርሓባ። ከመይ ኣምሲኻ? ደሓን ዶ? ግርም ኣምሲና፣ መስገን ነው። ጽቡቕ፣ ጽቡቕ። ኩልኹም ኣብ ዘለኹም ሰላም። ኣነ ከገድፈልካ ቦታ ብዛዕባ ካልእ እንደ ክዛረብ ሓሲበ ነይረ ነቶም ዕድል። Thank you ዝሓወይ፣ thank you, thank you። ጸላኢኹም መን እዩ? ኣብ ዓዲ ዘሎ ስርዓት እዩ። ካብኡ ኢኹም ሃዲምኩም ኣምሊጥኩም መጺኹም ዘለኹም። ኩላትና ካብኡና ሃዲምና ኣምሊጥና መጺና ዘለና። ንዓይ ቀታልየይ ጸላእየይ ንዓይ ድምፂ ክኾነኒ ይክእልኒ። ወርቅኻ ሰሪቖምሲ ወርቂ የዳልዩ ኢኻ። ወርቅኹም ዝሰረቐልኩም፣ ህይወትኩም ዝተጣላዐልኩም፣ ኣቦታትኩም ዘጥፍአልኩም ኣብ ዓዲ ዘሎ ስርዓት ንዕኡ ካራ እንዳቐበሉ እዚኣቶም ንዓኻትኩም ድምፂ ክኾኑም ኣይክእሉ፣ ሓለይቲ ክኾኑም ኣይክእሉ። ስለዚ እንታይ ክብለኩም ደለ ካብ ሕጂ ኒኖ ማንም ሰብ ኣነ ካብ ዳባት ኢሉ ኣንለስ ህግደፍ እንተዘይኮይኑ ኣንዳ ህግደፍ ገዛ ከይዱ ዝዛረብ ንዓኻትኩም እውን ስጋዕ ክንደይ በቃ ማለተይ ሲ ብካልእ ነገራትና ክንሪአኩም። ምክንያቱ እዚኣቶም ቀተልትኹም እዮም። ነዚኣቶም ፅባሕ ንጎ ንሕና ብሕጊ ንሓቶም ኢና። ስለዚ ነዚኣቶም ፖለቲካ ክሰርሑልኩም ፕሮፓጋንዳ ክገብሩልኩም ዕድል ኣይተፍቅዱ። ድምፂ ክንኮነኩም ተደሊኹም ዩቱብ ኣለና፣ ቲክቶክ ኣለና፣ ኩሉ ኩሉ ቻነላት ኣተደሊኹም ኣለዎም። ኣብ ደስ ዝበለኹሞ ናይ ደለይቲ ፍትሒ ኣለኩም እዩ። ንሕና ና ንዓኻትኩም ንበኸልኩም፣ ንሕና ና ንዓኹም ንሓስበልኩም፣ ንሕና ንዓኹም ክንቃለሰልኩም። እዚኣቶም ግን ሓሰብትኹም ኣይኮኑን። ክሽቅጥልኩም ግን ከይተፍቅዱ። ኦፍ ኮርስ ይርዳእና እዩ፣ ግን ኣብ ማዓስከራት ኣብኡ ኮይኖም ዋላ ሓደ እውን ኣብዚ ኣሎ ሎሚ ምሸት ከምፅአ ሰይካ ባንዴራ ጨርቂ ናይ ሃይለ መለስ ገይሮም ኣብኡ ንሕና ኢሳያስ ዝብሉ ሰባት እውን ኣለዉ እዮም። ክንደይ ደንቆሮ እውን ኣላ ተሰዲያ ምስ ድንቁርና ምስ ፀልኣ ምስ ኣነ ሕጂ ኦኬ። ኣውሪትካዮም ኣለኻ ጎጆ እንታይ በለካ እቲ ሓደ ጋሻ ግን ሕጂ ክሓታ ስለ ዝመፃእኹ ነዚኣ እወ እወ ግን ሓውና ኣውሪትካዮ ዘለኻ እዚአን ክልቲአን እየን። ስምዓኒ እሞ ካብ ዳባት እዩ ንሱ ካብ ሰሓቦ ዳባት እቲ ሓደ ዘድሊ ሰሓቦ ንስኻ ትፈልጦ ንስኻ ትፈልጦ ሰሓቦ። እዚኦም ሰለስተ እዮም እቶም ትፈልጦ ጠይቦም። ንዓ በሎ ንዓ ንሓቶም ስለ ዘለና ኢና ሕጂ ንዓ ጥፋእ ወዲ ዛረሳሕ ባርያ ኣብዚ ማንም ባርያ እንታሽሙ ክገብር ኣይደልን እዩ ከጥፋእኩም እዩ ኣብዚ ፈለኽለኽ ከማን ከይትብሉ። ዝሓፍና ሕጂ ናይ ስቴ ቢላ ትዛረብ ክነግረካ እቲ ህይወት ነበረ እቲ ሽግር እቲ ስታያት ንሕና እውን ኢና ንደሊ ሰልጠነ 24 ሰዓት ስለ ትፅረፍ ከምዚ ኢልናካ ገለገለ ክንውድሰካ ወይ ከምዚ ገለ ክንብል ስለ በቃ ከም ኮበርታ ትበሎ በቃ ከም ኮበርታ በቃ ልመዶ እምበር ንሕና ሕጂ እቲ ጭብጢ እቲ ባኻ ዝነበረ ክፍኣት ወላ እቲ 2 ዓመት እቲ ኩሉ እቲ ዘጋጥም ዝነበረ ገለመለ ክትኣምን ኣለካ። ሕጂ እዛ ቆልዓ ኩሉ እቲ ናይ መዓስከራት ዘጋጠመ ክንሓታ ኢና ናብዚ ኣምፂናያ ዘለና እቲ ህይወታ ከዓ ንዓ ከዓ ንፍኾስ ኢለለይ ተደቀስኩ ቁሩብ እምበር ዝፈኩስ ከማን የብለይን ኢላ ናብዚ መፂኣ ሓሳባ ክትመፅእ ዘሊኣ ሎማዓን ሰልጠነ ንዓኣ ሎማዓንቲ እዛ ቦታ ኮይስ ኦኬ ንዓኣ እዚ ወዲ መለይ ኣይተውርዶ ሕጂ ምክንያቱ ካብ ዳባት ሓደ ይባርሓ ንዓዳ ኦኬ። ኣነ ከዓ ክሳይ ይበሉ ይሕዋት ኣብዚ ታሕቲ ሓደ ሓደ ክፅሕፈልኩም እየ ናተይ ኣካውንት ንሳ እያ ተረዲኹምኒ ኣካውንተይ ስለ ዝተዓፀወትኒ ሎማዓንቲ ንሰኒ ናይ ፋዱስ ገለ እያ ክትክፈት ተዓፅያትኒ እያ ሎማዓንቲ ናይ ዳባት እዚኦም ፕሮ ዝሓዙ ገለ ኣብኡ ለጢፈየስ ይዕፅዮምኒ እዮም ሕጂ ናይ ካልእ ኣካውንት እንታይ ግበር መስለኪ እዚ ሓዘካ ሰልጠነ ዝበልካዮ ብሎ ካሊእ ትበሎ ኮይስ ኣንጢሮ ንሱ ንሱ ኢላ ክንግደፎ ንሱ ኦኬ ንሱ ይኮነ ይፈልጦ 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 ደሓን ናይ መን ኣነ ደሓን ሕጂ እንታይ መስለኪ ሊዱ ቴሌፎን ናተይ ወሳብ ኣለኪ ድዩ? የብለይን። ዓይነ ያ ኦኬ ከፅሕፍያ ትኽእል ዶ ክበኪ? እሺ ሕራይ። ኦኬ ናይ ኣሜሪካ 001 እንድዩ? ኦኬ ፀሓፍያ። ወይ ከዓ ብውሽጢ ፈለው ኢለካ ኣለኹ ብውሽጢ ክፅሕፈለይ ትኽእል? በቃ ሃይ በልኒ ኢኹም እሞ ደሓን ብውሽጢ ክፅሕፈልኪ እየ። ኣኪ ፍቅር እያ ትብል ሓደ ሓደ ይፅሕፈልካ ኣለኹ ብታሕቲ። እስከ ፅንሕኒ። ኣኪ ፍቅር። ፅሕፍ ኣለኹ ሓደ ሓደ። ኦኬ ኖ ይሪኦ ኣለኹን ሓደ ሓደ እስከ ደግንኪ ሓደ ሓደ በሊ ኣብዚሑ ሓደ ሓደ በሊ። ኣነ ምሳና ክዘራረብ ሓንቲ ግዜ ናተይ እዩ መድረክ ናይ ቲክቶክ ንስኻ ናይ ዩቱብ ኢትኻ ናይቲ ዩቱብ ፅባሕ ክዛረባ ትኽእል ኢኻ። ሓንቲ ግዜ ሃበና ምዚኣ ክንዘራረብ ሰልጥነ። ክትበካ ሓንሳብ ኖ ጎጆ ሓንሳብ ኣይታ ክበካ በካ ጽናሕ ነዛ ሓፍትና ቀድም ጣሽ ክንገብሮ እንታይ መስለካ ኣዲስ ኣበባ እንድያ ዘላ ምስቶም ተቓለስቲ ዘሎ እውን ምክንያቱ ኣዲስ ኣበባ ስለ ዘላ ንውሕስነታ ንገለ ምስኣቶም ክነራኽባ ስለ ዘለና ቁፅሪ ቴሌፎን እየ ዝህባ ዘለኹ። ስለዚ ኣይትታወቕ ሓንሳብ ጽናሕ ኣይፀሓፍክን ዘለኺ ሓደ ሓደ ይገበርክን። ክፅሕፍ ኖ እንታይ እያ ትብል እታ ጣሽሙኺ? ኣኪ ፍቅር። ኣኪ ፍቅር ዝብል ይርኢ ኣለኹ እሞ ካልእ ሓደ ሓደ ገብሩ ኣለዉ ካልኦት እንዶ ይትግበሩ እወ ናታ ጥራይ ካልኦት ትገብሩ ኣለኹም። ረኺያ ረኺበያ ኣለኹ ሕጂ። ኦኬ ኦኬ። መፅያትካ ደሓን ፅንዓት እውን ትፈልጣ እያ ማለት ትብል ትኾንኩም ሽግር የብሉን። መጫትንላ በቃ መጫትንላ ሕጂ ኣባ ደሓን በቃ እሺ ኣነ ምናልባሽ ከየብል ምእንቲ ማለት እዩ ወዲ ይወርድ ኣሎ እዋን ገንዘብ ንሶም ከይቅበሉ ግን ሓደራ። ያ ንሶም ተቐቢሎሞ ናብቲ ህዝቢ ይበፅሕን እዩ። እዋ ናብ ህዝቢ ይበፅሕን እዩ። ተቃዋሚ ተባሂሉ ዝሃረሙሉ ሰባት ንሶም እዮም። ደውልሉ ደሓር። ናብ ሰልጠነ ደውሉሉ ደሓር፣ ተረዲኽኒ? ሰልጠነ ሽዑ ክሕልፈልኪ ይኽእል እዩ። ሕጂ ተርእስቲ ካልእ ተኾነ ንሰልጠነ ቴሌፎን ሸርክ ንገርዮ። እቲ ብውሽጢ ትሪኦ ዘራርቦ ፍኩሞ ክንደይ ክገርክቡ ተዛረበ መንሽ ማለት እዩ። ኦኬ። ኣነ ሕጂ ኣብ ዳባት ዳርጋ ዓመትን ገለን ገይረ ኣለኹ ማለት ገይረ ኣብኡ ዝነበርኩ ግዜ እና በቃ ብጣዕሚ ብጣዕሚ ኣሳቒና ብጣዕሚ ማለት እዩ። እዞም ሕጂ ትፅሕፉለይ ውፂ ካብዚ ገዛ ገለ ትብሉ ኣሕዋተይ ማለት እዩ። ኣነ ኣብ ናይ ኤርትራዊ ዘበለ ገዛ ከይደ ክዛረብ እየ። ስለምንታይ ናይ ኤርትራዊ እዩ ዝጉስጉስ ዘሎ፣ ናይ ኤርትራ ሓዊ ንዓና ሕጂ ህይወት ኮመንት ከድሕን ማለት እዩ። ትገደሲ፣ ኮመንት ክትግደሲ ይብልክን። ኮመንት ትገደሲ። ብውሽጢ ገለ ጽንሓ ረኪበ በቃ ግደፍዮ፣ ንናባና በቃ። ኮመንት ኣይትገደሲ። ኣብዚኣ ተሓጊዝኩሞም ጽቡቕ፣ ኣብቲኣ ተሓጊዝኩሞም ጽቡቕ፣ ኣብ ኩሎም ክሕገዙ እየ ዝደሊ ኣነ። ኣነ ፖለቲካ ወላ ሓንቲ ዜሮ እየ ዘለኹ፣ ወላ ሓንቲ ትምህርቲ እየ ዘምሃር ዘለኹ፣ ፖለቲካ የለኹን ማለት እዩ። ስለዚ ደስ ኢሉኒ እየ ዝዛረብ ዘለኹ ምስ ሰልጠነ። ሰልጠነ ከዓ ስለ ኩሉ ነገር ቴንክ ዩ ሶ ማች ስለ ንዓይ ጽን ኢልካ ክትሰምዓኒ ማለት እዩ። ኣነ ፖለቲካ የለኹን። ድሌትኩም ክትኣምኑ ትኽእሉ፣ ድሌትኩም ክተምልኹ ትኽእሉ ማለት እዩ። ስለዚ ናይ ኣሕዋተይ ጸገም ይዛረብ ኣለኹ፣ ኣሕዋትኩም እዮም ንዓኹም። ስለዚ እቲ ምስጢር ይነግረኩም ኣለኹ፣ ንስኹም ከዓ ሕልና ጌርኩም ከዓ ሓግዙለይ። በቃ ክትሕግዙለይ ጥራይ እየ ዝደሊ። ሽግር የብሉን። ኣነ እዚ ንምንታይ ወፂኣ ወላ ሕማቕ ነገር ክሓስቡ ገለ ይኽእሉ ወይ ከዓ ዝኾነ ነገር ክሓስብሉ ይኽእሉ ንዓይ ማለት እዩ። ግን ኣነ ክንደይ ግዜ ካብ ሞት ወፂአ እየ መፂአ ማለት እዩ። ስለዚ ሞት ከዓኒ ትንፋስና ደኣ ዘይሓለፈት እምበር ኣብ መዓስከር ዝነበርና እቲ ናይ ስቃይ ናይ ንሞት ትበፅሐሉ ናይ ስቃይ ከዓ ኩሉ በፂሕና ኢና። ስለዚ ኣነ ይኹን እቶም ምሳይ ኣብ ደባት ዝነበሩ ኣሕዋተይ ሞት ኣይንፈርሕና። ሞት ኩልና ርኢና ኢና። ሞት ጥዒምና ኢና ኩልና ማለት እዩ። ስለዚ ንሞት ኣይንፈርሕና። ኣጆኹም እዘን ኣብ ኣዲስ ኣበባ ዘለዋ ኣሕዋተይ ግን በጃኹም ኩልኹም ኤርትራውያን ተተሕልውወን። በቃ እዘን ከምዚ ኢለን ወፂአን ዝዛረባ ዘለዋ ክቐትሉ እዮም ወለድቲ። ኣነ ዝሰም ወላ ሓንቲ ሕልና የብሉን። እዚ መርጌታ ብዙሕ ሰብ እዩ ዘለዎ፣ ብዙሕ ሰብ ስለ ዘለዎ ከማን ኣሽንኳይ ሕጂ ኣብ ዝውፃእ ወፂኡ ኣብኡ ከሎ ከማን ነቲ ሽሙ እንዳፀዋዕኽዮ መርጌታ ስቴል ክፀውዕዮ፣ መርጌታ ስቴል ክፀውዕዮ ኮይስ መርጌታ ሰሎሙን፣ እቲ መርጌታ ሰሎሙን ዝበሃል ሰብ ኣሽንኳይ ሕጂ ኣብዚ እቶ ኣትዩ ቀደም ከማነ ኣብቲ መዓስከር ምሳና እንከሎ ነቶም ሓለፍትን ወተሃደራት ናይቲ ዓድን ንኩሎም ተቆፃፂሩ ንዓና ይህርመናን የንብዐናን የቑስለናን የቕትለናን እዝኖምን ዓይኖምን ዝቑረፁን ዘብሉን ዝነበሩ ኣሕዋትና ብሰንኮም እዮም። ጥዑይ ኣመራርሓ ስለ ዘይመርሑ ዝነበሩ፣ ሸለል ስለ ዝብሎም ዝነበሩ፣ ጥኑሳት ዝመተና ዝነበራ ብሰንኮም እዮም። ንከተማ ኣቲና ጥይት ተሃሪሞም ዝወፁ ዝነበሩ ኣሕዋትና ብሰንኮም እዮም። ኣብ መዓኮሮምን ኣብ መንኩቦምን ኣብ እግሮምን ተሃሪሞም ብኻራ ተጎጥቂጡ ነብሶም ብኻራ ተጎጥቂጡ ከምዚ ናይ ኣቮካዶ ክትጥሕኖ ከለካ ትገብሮ ከምኡ ኢሉ ነብሶም ተጓሕጢጡ ዘሎ ኣሕዋትና ብሰንኮም እዮም። ብሰንኪ እዚ ኣነ ነዊሕ ዓመት ስለ ዝገበርኩ 3 ዓመት ድዩ 4 ዓመት ገይረ ኣለኹ፣ 3 ዓመት ገይረ ኣለኹ ካብ ዝወፅእ። እቶም ካልኦት ረሲዐዮም ኣለኹ ስሞም ማለት እዩ። ንዕኡ ግን ኣብዚ ሕልመይ ኣብዚ ሓሳበይ ኩሉ ግዜ እዩ ዝረኣየኒ። ስለምንታይ? ሃሪምኒ ስለ ዝፈልጥ፣ ይህርምኒ ስለ ዝፈልጥ ማለት እዩ። ስለዚ ኣይረሳዕክዎን። ነዚ ምርጌታ ሰሎሞን ዝበሃል ከኣ ገና ኣብ ዝብጻሕ ከኣ ክበጽሐሉ እየ። ኣብ ዝውሰድ ንህዝበይ ክብል ከኣ ኩሉ ኩሉ ነገር ክገብር እየ ማለት። ስለዚ ኣብኡ ዝነበርና ኣሕዋትና በቃ ይሳቀዩ ኣለዉ። በቃ ሕማቅ እዮም ዘለዉ። ከም ድሌቱ እዩ ኣብኣ ጨቂኑ ድሌቱ ዝገብር ዘሎ። ብዳባት ይኹን ብጎንደር ይኹን መገዲ ዓፂና እዩ፣ ክንከይድ ኣይንኽእል ኢና። ንሱ ግን ከም ደስ ዝበሎ ተሲኡ ንኣዲስ ኣበባ ይኸይድ፣ ተሲኡ ናብ ደባሪቅ ይኸይድ፣ ከም ድሌቱ እዩ ማለት እዩ። ስለዚ በጃኹም በጃኹም እዚ ሰብ እዚ ካባይ ተወኪስኩም እቶም ካልኦት ከዓ እንዳመፁ ምስክር ክህቡ እዮም። እቲ ንዛረቦ ዘለና ምስክር ጌርኩም ሪከርድ ጌርኩም ሓዝልና፣ ነቲ መንግስቲ ይኹን ነቲ ኣብቲ ዓዲ ዘሎ ሕጊ ናይ ሕጊ መሰረት ሃቡልና እሞ ይተሓዘልና። ስለምንታይ ደሙ ይኹን ኣካላቱ ይኹን ኩላትና ከዓኒ ስቕ ኢልና ኣይነፍስስ። ስቕ ኢልና ብማንም ከማን ሓውና ኤርትራዊ ደምና ክፍስሶ የብሉን። ንገንዘብ ኢሉ ሓውና ንዓና ከፍስሰና የብሉን። ንሕና እኮ ስደት ዝወፃና እኮ ኣብዚ እቶ ክንኣቱ ደኣ እምበር ከምኡ ገይሮም ከጥፍኡና ኣይኮኑን። በብዝመፅዎ ብ1000 ቅርሺ፣ ብ10,000፣ ብ20,000 እንድሕር ዝሸጡና እንድሕር ኮይኖም ከማና ዝበሉ ኣሕዋትና ካልእ ተዝኸውን እኮ ሽግር የብሉን። ኣንፃርና እዩ ክንብል ንኽእል ኢና። ኣብ ውሽጥና ኮይኖም ኤርትራውያን ግን ከምኡ ገይሮም ስለ ዘሳቀዩና ዘሎ ብኣሕዋትና ከዓ ክንጠፍእ ስለ ዘይንደሊ፣ ስለዚ እዚ ሰብ እዚ ይተሓዘልና። ኣነ ይኹን ከማይ ዝኣመሰሉ ብዙሓት ብዙሓት ማለት እዩ፣ ብዙሓት መስከርቲ ኣለውኒ። ህዝበይ ኣለኒ፣ ህዝበይ ንዓይ መስካሪ። መርትዖ ገለ ከዓ ክነምፀልኩም ኣይንኽእል ኢና፣ ኩሉ ደምሲስዎ እዩ ኣብቲ መዓስከር። ዝሓዘ ሰብ ዝጠርጠሮ እዚ ዶ ሒዙ ይኸውን ቪድዮ እዚ ዶ ተዛረብ ወላ ሓንቲ ንዖም ንኮመንት ትገደስሎም ጥራይ ንስኺ ተዛረብ። ውሽጢ ምሳና ስእሊ ክነምፅኦ ኢና ኩሉ ባዕልና ጽንሕሞ ክነምፅኦ ኢና። ንስኺ እቲ ንዓኺ ኩሉ ዘጋጠመኪ እቲ እንታይ ኣሒ ናይ ዝኾነ ነገር ሓደ ዓብላል ድዩ ዓብረር ዝበሃል ሙስሊም ማለት እዩ። ንሱ ከዓ ይፃብኦ ስለ ዝነበረ ንዓና ጎንና ኮይኑ ከዓ እንታይ እዮም ገይሮምኻ ዶ ገለታት ኢሉ ብዙሕ ነገራት ስለ ዝጣበቀልና ዝነበረ ከዓ ከባቢ 2 ዓመት ከዓ ይእሲርዎ። ተረዲኹምኒ? ብዘይ ዝኾነ ነገር ንሰባት ስቕ ኢሉ እዩ ዝእስር። ኣሕዋትና ነንባዕሎም ተተባኢሶም ወላ ስኢሎም ተተፃሪፎም በቶም ወተሃደራት ገይሩ ይወስደልና ናብቲ እንዳ ፖሊስ፣ ብኡ ገይሩ የጥፍኦም፣ በቲ ካብቲ ከተማ የውፅኦም። ተረዲኹምኒ? ስለዚ እዚ ሰብ እዚ ገንዘብ ናይ ኤርትራዊ ስለ ዝጠዓሞ፣ ስለዚ እቶም ኤርትራውያን ከዓኒ ነዚኣ ኢና ንጽበ ነርና እቶም ኣሕዋትኩም ኣብቲ መዓስከር ዝነበርና። ስለዚ ንስኹም ካኒ በቃ ካባና ዘረባ ስለ ትደልዩ ተዛሪብና ኣለና። እመኑና ኣሕዋትና ኣድሕኑልና። እቲ ዝመተ መይቱ እዩ። እቲ ዘሎ ዝሳቐ ዘሎ ብሕማም ይኹን ብሽግር ይኹን ግን በጃኹም በጃኹም ኣሕዋት ኩኑና። እዚ ሰብ እዚ ይተሓዘልና ኣብ ትሕቲ ሕጊ ይኹን። ደስ ዝበለኩም ምስክር ከኣ ክንዛረብና ናይ ቃል ምስክር መጽሓፍ ቅዱስ እንዳመሓልና ድዩ ናይ ቁርኣን እንዳመሓልና ድዩ ዝተፈላለየ ናይ እምነት እንዳመሓልና ነዛ ጎረርና ክንምሕል ኢና ክንዛረብ ኢና። ስለዚ እዚ ሰብ እዚ መጀመርታ ምስቶም ኣብኡ ዘለዉ ሓለፍቲ ርክብ ኣለዎ። ምስቶም ኣብኡ ዘለዉ ሓለፍቲ ርክብ ኣለዎ። ከም ድሌቶም እዮም ዝገብሩና፣ ድሌቶም እዮም ዝገብሩና። እዚ 15 ኪሎ ንሓደ ሰብ እንዳተፈቀደና ከሎ ራሽን 5 ኪሎ ሂበና ንሓንሳብ፣ ንሓንሳብ 4 ኪሎ ሂበና፣ ንሓንሳብ 6 ኪሎ ሂበና፣ ንዓና ንኩልና 15 ኪሎ እዩ። ኣብዚ ክምስክሩ ይኽእሉ እዮም። 16 ኪሎ እዩ ዝለኣኸና ካብቶም ዝህቡና እኽልታትን ራሽናትን ማለት እዩ። ንሱ ግን 5 ኪሎ 6 ኪሎ እንዳገበረ ብጥሜት ቀቲልና። ዘይቲ ናይታ ፍርቂ ሊትሮ ምሸላታ ንእሽተይ ናታ ፍርቂ ንሓደ ሰብ ይህብ። ንብዙሓት 10 15 ተኮይኖም ከዓ ሓሙሽተ ጀሊን ይህብ። እዚ ብጣዕሚ ብጣዕሚ ወፂዕና ብጣዕሚ ብጣዕሚ። ስለዚ ዝኾነ ነገር ክንከውን ኢና ኢልና ኣይንፍራሕ። እቶም ዝበደሉና፣ እቶም ዘንብዑና፣ እቶም ብደም ኣሕዋትና ሰኺሮም ዘለዉ ከዓ ክወፁ ኣለዎም፣ ክተሓዙ ኣለዎም። በቃ ሕነና ክንፈዲ ኣለና። ንምንታይ ንሕና እንተኾይና ንፈርሕ? ንሶ ድሌት ክገብረና ኣብኡ ኣምጭቆ ኣብ ሓንቲ ከባቢ ክንቀሳቀስ ኣይንኽእል። ልዕሊ 10 ክፅን ሕጂ ደሓን ማይ እንዳሰተኹሞ ሕቶ ሕጂ ፅቡቅ እቲ ህዝቢ ሂብክዮ ስለ ዝኾንኪ ሕጂ ሕቶታት ንሓተኪ ኢና። ሕጂ ቀስ በል ኣንበሳ ንፍዕቲ በላሕ ኢኺ ክነተባብዐኪ ኢና። ወላ መትከልኪ በበይኑ ይኹን ንስኺ ወላ ሓመድ እመኒ ሓቂ ሒዝክያ ተኸይድኪ ነቲ ዝረኣኽዮ ተተዛሪብኪ ወላ ሓንቲ ክንብለክን ኢና። ወላ ኣብዚኦ ዝኣምን እዚኦ ዝኣምን ኢልኪ ወላ እውይ እንዳበልኪ ከይድኪ ንዓና ሓቂ ተነጊርክና ንሕና ንኣምነሉ ሓቂ ተነጊርክና ወላ 24 እውይ ዘይትብሊ። ሕጂ ንፍዕቲ ሕቶታት ክንሓተኪ ኢና። እቲ 2 ዓመት እዚ ናይ በዓል ናይ ሰልጠነ ከማን ርኢኽዮ ኢኹም ምሽ? ናይ ሰልጠነ ሲ ሕጂ መፂኡ ንሕና ከማን ኣይንፈልጠና ከም ሰብ። ኣብቲ ኣኼባ ህዝቢ ነሩ ድዩ ወላስ ነንባዕሎም ተኮይኖም እዮም ንሕና ናይ ሰልጠነ ገንዘብ ካብ ሰልጠነ ዝመፀ ገንዘብ ኣይንደልን ዝበሉ ሲ ሕጂስ ህዝቢ ነሩ ድዩ ወላ ቁሩባት ውሑዳት ስለ ዝኾኑ እዮም ከምኡ ዓይነት እቲ ህዝቢ ይፈልጥ ዶ ይኾን? ማለት ኣብ ልዕሊ በዓል ሰልጠነ ኸሲ እንታይ ዓይነት ነሩ ሽዑ ግዜ ከምዚ ቆቁሩብ ቁራፃት ተመፂኩም ናይ ቲክቶካት ሲ እንታይ ይስማዕ ነሩ? እስኪ እዚ ቁሩብ ናብኡ መስመር ስለ ዘይነበረ ናይ ቲክቶክ እውን ሓንቲ ቁራፃት ኣይመፀናን ነይሩ። ግን ሰልጠነ ዝብል ስም ስለ ዝሰማዕና ክሕግዘና ኢልና ከዓ ብዙሓት ተስፋ ንገብር ነርና። እቲ ዘረባ ንሱ ዝተዛረብዎ ከዓ እቶም መራሕቲ ኮይኖም እቶም መራሕቲ ከዓ ፍርቁ ምስኦም ዝሰርሑ ፍርቆም ከዓ ስለ ዘይሕግዝዎ ንዕኡ ካብኡ እቶም ከምኡ ኢሎም ዝተዛረቡ ኣሕዋትና ከዓ እቲ ቅርሺ ክመልስዎ ከም ዘለዎ ከዓ ነጊርዎም ነቶም ዘፈራርሖም ሰባት ማለት እዩ። እምበር እቲ ሰብ ግን ይፅበየኩም እዩ ነይሩ ንክትሕግዙና ካባኹም ማለት እዩ። ይመስልኪ እቲ መትከል ንሕና እንታይ ይመስልኪ ኣብዚ ንኩሉ 2 ዓመት ሙሉእ ነደ ትግራይ ኢኹም ትሕግዙ ይብሉና። 3 ዓመት ሙሉእ ነደ ትግራይ ኢኹም ትሕግዙ። ቅድሚ 2 ዓመት እዮም ከዓ ዝብሉና ነሮም። 2 ዓመት ከዓ በዓል ሰልጠነ ሰዲዶም ንሕና ይንፈልጦ ኢና ከም ሰብ ከማን ኣይነገሩና ንባዕልና ከማን ኣሰንቢድና ኣሕፊርና ገለመለ ተረዲኽኒ። ስለምንታይ እዮም ከማን ዘይነገሩና መብራህቲ ዘይሃቡ ወላ በዓል ሰልጠነ እንደ ኣብቲ ክስታይ ከብሎ ይኽእል እዩ። ሕጂ ማዕረ ክንድኡ ወላ ኣብቲ ፅላኣት ከምዚ ዓይነት ሲ ሽዑ ግዜ ሲ ወላ ሰልጠነ ፀላኢኹም ዘዝኾን ነሩ ሲ እቲ ገንዘብ ምተቐበልኩም ዶ ነርኩም? ያ ምተቐበልናዮ እዎ። እስኪ ኣብኡ ተንትንዮ እስኪ ምተቐበልኩሞ ዶ ከመይ ዓይነት ህይወት ይሕልፉ ነርኩም ኣብኡ? እቲ ዝበልዓኹም ትበልዕዎ መነባብሮ ነበረ። ኦኬ ኣብኡ ክንወፅእ ኣይንኽእልና። እቲ ኣብቲ መዓስከር ብጣዕሚ ጭቃን ቁርን ስለ ዝነበረ ሓዊ ሓዊ ንባዕሉ ኣሚቑና ክንበልዕ ኣይንኽእልና። እቲ ኣብቲ ዓዲ ሓዊ ክቃፀለልና ብቐሊሉ ኣይከኣልን እዩ ማለት እዩ። ሓዊ ክነድድ ኣይክእልን እዩ። ብቁርን ብጥሜትን ከብድና ተዓፂፉ ንዛረቦ ጠፊእና ሰማዒ ስኢና እውይ እንዳበልና ከልና ግን እዚ ሰልጠነ ዝበሃል ከምዚ ናይ ሰልጠነ ዝበሃል ሓደ ሰብ ክሕግዘና እዩ ገለ ከምዚ ብሰበሰብ ኢኻ ትሰምዖ ማለት እዩ። ሽዑ ብጣዕሚ ተሓጒስና ነርና። ሰልጠነ ኤርትራዊ ድዩ ገለ እኮ ንፈልጦ ተኣምራት ኣይነበረናን ሽዑ ማለት እዩ። ግን በቃ ገባሪ ሰናይ ኢልና ንሓስብ ነርና ማለት እዩ። ገባሪ ሰናይ ኣብቲ ሽዑ ግዜ ካ ጥሜት ስለ ዝነበረና ኣሽንኳይ ናይ ሰልጠነ ሓውና ማለት እዩ ናይ ካልእ እውን ናይ ካልእ ተዝመፅእ ወላ ናይ ጀርመን ድዩ ናይ ኣሜሪካ ድዩ ናይ ኢትዮጵያ ናይ ዝኾነ ሓገዝ ተዝመፀና ምተቐበልና። ስለምንታይ ጥሜት ብጣዕሚ ሕማቕ ነርና። ብሓፈሽኡ እንታይ መስለኪ? ሰልጠነ ክትሓታ ሕተታ ናባኻ ሰልጠነ ሓወይ። ኖ እንታይ መስለካ ጎጆ ንካልኦት ዕድል ክንህብ እውን ፅቡቅ እንድዩ። ንምንታይ መስለካ ሰንበት መደብ ኣለኒ። ኣንበሳ ያ ሕጂ ደኣ ደይብ ያ ሕጂ ደኣ ደይብ ንሕና እኮ ፅንተላ ክትሰምዕ ፅን ኢላ ንስኻ ደይብ ህዝቢ ካባኻን ክትሓቶ ተድልየካ ፅናሕ እሞ ሰልጠነ ሓንቲ ግዜ ናዚ ማስ ሜዳ ሓንቲ ግዜ ክነረደእካ ሰልጠነ ኣብ ታሕቲ ስለ ትኾን እንዳ ሰብ ስለ ትኣቱ ስለ ንፈልጦ ናይቲ ቲክቶክ ኢና ክንዛረብ ዘለና ሰልጠነ ተዳሃኒ ንስኻ ከዓ እንተሰምዐካ እዚ እዚ ኢልካ ክትዛረብ ንሕና እቲያ ንስኹም ትዛረቡ ኣይኮንናን ክንዛረብ ንመፅእ፣ እታ ንዓና ተድልየና። በቃ ኣብዚ ውድድር ኣብቲ ስለ ንፋለጥ ናታ ኢና ክንዛረብ መፂና። ሰልጠነ ሓወይ፣ ኦኬ? ከምዚ ክንዳፈር ወይ ክነብል ከለና፣ ገለ ክንዛረብ ከለና ብካሊእ ኣይትረዳእያ። ንዓ ክሓታ ስለ ደለኹ። እዋ፣ ሰሚዕካ እኮ በጆ፣ ሕጂ ሓቲትካ እንድኻ፣ ሕጂ ሓንሳብ መግደፈና ንዓና። እዋ፣ ሓቲትካ። በቃ ካሊእ እቱ በሃላ ድላይካ ወዲኣያ እቱ በሃላ። ኦኬ፣ ሕጂ እንታይ እዩ፣ ድሓን፣ ርግእ ብዝበለ እንታይ መስለኩም፣ ኩሉ ግዜ ብህውኽ መንፈስ ክዛረባ ከለዋ ኣብ ውሽጦን ዝህውፀን ነገር ከም ዘሎ ክንርዳእ እዩ ዝግባእ። ከምዚ ብዙሕ ነገር ኣብ ውሽጥኻ እንተሎ በቃ ተኩሶ ጥራይ ዝመፀካ፣ ኣድራጋ ከምዚ ማጅሙዕ ትተኩሶ ማለት እዩ። ሕጂ ብዙሕ ነገራት ቃንዛ ከም ዘለወን ኣብ ውሽጠን ነቢበ ኣለኹ። ኩላተን ማለት እዩ፣ ኩላተን። ሕጂ ምስዛ ሓፍትና ምስ ፅንዓት ንሰንበት መደብ ኣለኒ ኢለኩም እየ። ፅባሕ ቀዳም ምስ ሓደ ሓውና፣ እሱ እውን ኣብ መዓስከራ ዝነበረ መደብ ኣለኒ። እዚ ኣይገድፎን እየ። ጭራ ነብሪ እንተሒዝካ ኣይትግደፍ እያ ምሳይ። እዛ ጉዳይ እዚኣ ከዓ ሒዘያ እየ፣ ስጋዕ መጨረሻ ከዓ ዝከኣለኒ ክኸዳ እየ። ብፍላይ ሰባት እንድሕር ሓጊዞምኒ፣ ሰብዚ ፍራንስ ዘሎ ሓንሳብ መጎጃ ሓወይ፣ ፕሊስ። ፕሊስ ጎጃ ሓንሳብ ሞ ክንዛረብ ከሎ ኢንተረፕት ዘይገበርካ ንፅቡቅ እዩ። ሕጂ እዚኣ ኦል ዘ ወይ ክንከዳ ኢና ማለት እዩ። ዕድመ ንብርጌድ ንሓመዱ ኣብ ኩሉ ብራንች ኣለና። ኣብ ኩሉ ሃገር ብርጌድ ንሓመዱ ሎሚ ትካል እዩ። ኣብ ኩሉ ዓዲ ከዓ ብትካል ደረጃ ከምዚኣቶም ዝኣምሰሉ ገበነኛታት፣ ኦኬ፣ ብገበኖም ክሕተቱ ክንሰርሓሉ ኢና ስጋዕ መጨረሻ በቲ ሕጊ መሰረት ማለት እየ። እዚ ኦረዲ ከማነይ ኣብ ፍራንስ ዘሎ ብርጌድ ንሓመዱ ሙሉእ ሽሙ ካልእን ሃበና ኢሎም ኦረዲ ጠይቆምና ኣለዉ። ዝከኣለና ክንገብር ዋላ ስጋብ ፍራንስ ከይደ እውን ኣብዚ ትሰምዑ ዘለኹም ብፍላይ ኣብ ዳባት ዝነበርኩም እታ ናይ ዓንተበ ክደግመልኩም። ኣብ ናይ ማንም ባሮት ህግደፍ ገዛ ኣቲኹም ብዛዕባ ናይ ዳባት ከይትዛረቡ። ምክንያቱ ንዓቶም ኣይምልከቶምን እዩ። እንድሕር ደኣ ኣብኡ ተዛሪብኩም ግን መሰደዲኹም እውን ኣይትፈልጡን ኢኹም ማለት እዩ። እንታይ ኮንኩም ኦም ተሰዲድኩም ካብ ሃገርኩም ምንባር ስኢንኩም ብሰንኪ መን? ብሰንኪ እቲ ስርዓት። እዚኣቶም ከዓ እቲ ስርዓት ባዕሉ እዮም፣ ደገፍቲ እዮም፣ ይንበረልና ዝብሉ እዮም። እዚ ክትፈልጡ ዘይትኽእሉ ተኾንኩም እዚ ፖለቲካ ኣይኮነን። 101 እዚ፣ እዚ ቤዚክ ነገራትና ንረገኩም ዘለና። ፖለቲሻን ኩኑ ከምዚ ኩኑ ከምዚ ኩኑ ንብለኩም የለና። ሲምፕል ኢና ንዛረበኩም ዘለና። ኦኬ፣ ኢሳያስ ይንበረልና ንዝብል ሰብ፣ ናብ ዓዲ ንዝመላለስ ሰብ ንዓኻ ሓላይ ክኾነልካ ኣይክእልን እዩ። ስለዚ ደጊመ ኣብ ናይ ህግደፍ ከም በዓል ሞኒካ ዝኣምሰሉ ወይ ካልኦት ከድኩም ለለየ ትብሉ፣ እዚ ተበዲልና እዚ ተገይርና ትብሉ፣ መሳርሒ መጋበርያ ክገብርኹም እንተዘይኮይኑ፣ ንቪው ንገለ ንገለን ክጥቀምልኩም እንተዘይኮይኑ፣ እዚኣቶም ኣካል ፍታሕ ክኾንኩም ከም ዘይክእሉ ፍለጡ። እዚኣ ሓዝዋ። ድምፂ ኩኑና ትብሉ ኣለኹም ኮንኩም ናይ ብዙሕ ማእለያ ዘይብሉ ሜድያታት ኣሎ። ካብ ቀደም፣ ሕጂ ጥራይ ዘይኮነስ ካብ ቀደም ድምፂ ክኾነኩም ፀንሐ። ኣሕዋትና ከምዚ ይረኽቦም ኣሎ ኢሉ ክንዛረብ ፀንሓና። ክንደየና ነእዊ ነርና። እዚ መሪጌታ ደምሲሱ ቪድዮ ገለ ክትብል ፀኒሕኺ። እዚ 2000 ዶላር ናባኹም ሒዝዎ ዝመፅእ ዝነበረ ደምስሶ ኢልዎ። ነዚ መዛምራን መርሃዊ ማለት እዩ። ደምስሶ ኢልዎ፣ ኣቂድሙ ከዓ ኣደምሲስዎ። ከመይ ገይረ ሪካቨር ገብሮ ካብ ድሊት ኣነ ነጊረዮ። ባዕሉ ተዛሪብዎ ኣሎ። ኣብቲ ድሊት ኬድካ ከምዚ ጌርካ ሪካቨር ገይረ ካብኡ ውፅኦ እምበር ጠቕላላ ደምስሳ ኢልዎ። ስለዚ ኣሰር ከይርከብ፣ ኩሉ ጉዱ ከይቅላዕ ከይፍለጥ ኩሉ ግዜ ይድምስስ እዩ። እዚን ክንፈልጥ እዩ ዝግባኣና። ስለዚ ማንም ባርያ ህግደፍ ሓላይ ናይ ስደተኛ ክኸውን ሞራል የብሉን። እዚኣ ፍለጥዎ ሓንቲ ማለት እዩ። ግዳይ ኮይኑ ኣይ ብኢድና ኣይ ብእግርና ንኸይንሕግዘኩም ኣብ ልዕለና ዝተኻየደ ፀለመ ጎጆ ዝዛረበሉ ዝነበረ ኣብዚ ስቕ ኢሉ ኣይኮነን። ቅድሚ 2-3 ዓመት ሰልጠነ ሃየ ኣብ ትግራይ ሰብ ቀቲሉ፣ ሰልጠነ ሃየ ኣብ ዳባት ሰብ ቀቲሉ እንዳተባሃለ ንሕና ንኸይንሕግዝ ድምፂ ንኸይንኸውን መሳርሒ ንህግደፍ ስለ ዝኾኑ፣ ንሳቶም ባሮት ህግደፍ ስለ ዝኾኑ ኣብ ልዕለና ፀለመ ዘመተ እዮም ዘካይዱ ነይሮም። ሓደ ሰብ ካብ ባይታ መፂኡ ከብለኒ ይክእልኒ። ኦፍኮርስ ደገፍቲ ህግደፍ ኣብ ዝኾነ ክህልዉ ይኽእሉ እዮም፣ ይውሓድ ብዙሕ ቁፅሩ። ኣብ ሊብያ ከማነይ ዝሓገዝናዮም ገንዘብ 27,000 ዶላር ኤርትራውያን ስደተኛ ንሊብያ ሰደድናሎም፣ ተፈታዊ ቶክሾው ይሰድሎም ኣዋፂኡ ካብ ኣሕዋትና። ካብ መን? ካብቲ ደላይ ፍትሒ። ማንም ባርያ ህግደፍ ንዓይ ሳንቲም ሂብኒ ይፈልጥን እዩ። ኩሉ ንዓይ ገንዘብ ዝሕግዘኒ እቲ ደላይ ፍትሒ እቲ ብርጌድ ንሓመዱ ጥራይ እዩ።